ክውከል ከም ዘለዎ። ንሕና እውን እንተ ደኣ ብሓቂ ሰዓብቲ ነቢና ሙሓመድ ሰለላሁ ዐለይሂ ወሰለም ኮይንና፣ ነቲ ዲንና ቀጥ ኣቢልና ሒዝና ንኸይድ እንተ ኣለና ኮይንና፣ ብሓቂ ኣላህ ስብሓነሁ ወተዓላ እንተ ደኣ ናብኡ ተጸጊዕና፣ ደጋፊናን ኣዓዋቲናን ክኸውን እዩ። ኣብ መጨረሻ እውን ምሳና ስለ ዝኾነ ኣላህ ስብሓነሁ ወተዓላ ፈጺሙ ዝኽእለና እውን ኣይክርከብን እዩ። ግን እቲ ናይ ብሓቂ ተወኩል፣ እቲ ናይ ብሓቂ ኢማንሲ ኣበይ ይረኸብ? እዚ እዩ ዘሎ እቲ ሕቶ። ሃል እዚ እምነት እዚ ኣሎ ዶ የለን? እቲ ተወኩል ክበሃል ከሎ ጥራይ ናይ ኣፍ ዘይኮነ፣ ናይ ብሓቂ ናብ ጎይታ፣ ናብ ኣላህ ስብሓነሁ ወተዓላ ልባዊ ተወኩል፣ ልባዊ ምጽጋዕ ናብ ኣላህ ስብሓነሁ ወተዓላ ክህልወና ከሎ፣ ፈጺሙ ዝኽእለካን ዝስዕረካን እውን ኣይክርከብን እዩ። ثم يقول الله سبحانه وتعالى: يا أيها الذين آمنوا إذا نكحتم المؤمنات ثم طلقتموهن من قبل أن تمسوهن فما لكم عليهن من عدة تعتدونها فمتعوهن وسرحوهن سراحا جميلا. ጠብዓን እዛ ኣያ እዚኣ ብዛዕባ ናይ መውስቦ ወይ ከዓ ናይ መርዓ ነገር ትጠቅስ ማለት እዩ። ብዙሕ ደንብታት እውን ዝሓዘለት እያ። ሓደ ካብኡ ኣላህ ስብሓነሁ ወተዓላ ይብል፣ يا أيها الذين آمنوا إذا نكحتم المؤمنات ثم طلقتموهن من قبل أن تمسوهن። ቀዳማይ ነገር ኢሎም ዑለማ፣ ኒካሕ ክበሃል እንከሎ ትርጉም ናቱ፣ ኒካሕ ክበሃል እንከሎ እቲ ዓቕዲ ኒካሕ ክስመ ይከኣል እዩ። ከምኡ እውን ኒካሕ ክበሃል ከሎ ሙምክን እቲ ጾታዊ ርክብ ኣብ መንጎ ሰብኣይን ሰበይትን ማለት ዝኸውን፣ እዚ እውን ኒካሕ ይስመ። لأن الله سبحانه وتعالى إذا نكحتم ثم طلقتموهن من قبل أن تمسوهن ኢልና፣ ቅድሚ ጅማዕ ወይ ከዓ ቅድሚ ድኹል ማለት እዩ፣ ቅድሚ ምርኻብኩም እንተ ደኣ ፈቲሕኩማ ኢሎም ማለት እዩ። ኣላህ ስብሓነሁ ወተዓላ ከምዚ ኢሉ። إذن معنى ذلك እቲ ኒካሕ ዝበሃል ዘሎ፣ إذن معنى ذلك أنه ኒካሕ ይስመ ማለት እዩ ኢሎም። هذا ካብቲ ኣሕካም ዝወሰድዎ ማለት እዩ። ጠብዓን እዚኣ ኣያ ሰሪሓ ኮይና ማለት እዩ፣ ነቲ ኒካሕ ከም ምዃኑ ትገልጽ ማለት እዩ። ከምኡ እውን እዛ ኣያ እዚኣ دلالة لإباحة طلاق المرأة قبل الدخول بها። ከምኡ እውን ወዲ ሰብ ዓቕዲ ገይሩ ቅድሚ ጾታዊ ርክብ ከይተረኻኸቡ ከለዉ፣ ድኹል ከይተገበረ ከሎ ማለት እዩ፣ ክፈትሓ ከም ዝኽእል እውን፣ ፍትሕ ከም ዝስመ እውን ጠቒሳ ማለት እዩ እዛ ኣያ እዚኣ። ከምኡ ካብቲ እዛ ኣያ እዚኣ ሒዛቶ ዝመጸት ኣሕካም፣ ቃሉ እኑ ወዲ ሰብ ክፈትሕ እንተ ደኣ ኮይኑ፣ ትፍትሕ መዓስ እዩ ዝኸውን? እንተ ደኣ ዓቕዲ ተገይሩ። እንተ ደኣ ዓቕዲ፣ لأن الله سبحانه وتعالى قال يا أيها الذين آمنوا إذا قد نكحتم المؤمنات ثم፣ ثم ሕጂ እንታይ እያ ትመጽእ ዘላ? ثم طلقتموهن። مع ذلك ما في طلاق ቅድሚ ዓቕዲ የለን ማለት እዩ። لأن ابن عباس يقول رضي الله عنه قال، يعني لو أن الرجل قال كل امرأة أتزوجها فهي طالق እንተ ደኣ ኢሉ፣ ያዕኒ ዝኾነ ሰበይቲ እንተ ተመርዕያስ ጠሊቐያ እየ ብሕጂ እዩ እንተ ደኣ ኢሉ፣ እንታይ እዚ? ትፍታሕ፣ ምርዑ ምስ ኣበላ ትፍታሕ ወይስ እንታይ ትኸውን? ሙምኪን ይብሉ ያ፣ ይብሉ ይሰኣሉን እዮም። لأنه هذا، أيوة. بناء على هذه الآية استدل ابن عباس بهذه الآية، قال لا يقع طلاق ዝበሃል የለን እዚ ኢሉ፣ ليس بشيء. ليش؟ لأن الله سبحانه وتعالى يقول يا أيها الذين آمنوا إذا نكحتم المؤمنات ثم طلقتموهن. فجاء النكاح أو الطلاق بعد النكاح. ስለዚ ቅድሚ መርዓ ከይተመርዓወ ከሎ፣ ኣነ ንእከለ እንተ ደኣ ተመርዕያስ ብሕጂ ፈቲሐያ ኣለኹ እንተ ደኣ ኢሉ፣ ወላ ተመርዓዊ ይትፍታሕን እያ ማለት እዩ። ፈኢዘን ጠላቕ ክርከብ እንተ ደኣ ኮይኑ ድሕሪ መርዓ ክኸውን ኣለዎ ማለት እዩ። ላ ሙምክን ታሽሙ ኸውን፣ ያኒ عنده ሙዓገድ ነይሩ ኸውን። ድሕሪ ሕጂ መርዓ ይደልን እየ ኢሉ፣ ኻላስ ወላ ተተመርዓኹ ዝኾነ ሰበይቲ ብሕጂ ጠሊቐያ ኣለኹ ብል። ላኪን ድሕሪ ክንደይ ዓመት ገለ ኻላስ ኣብ ልቡ ተተመሊሱ። ኢሉ እኮ ኢኻ ንቅድሚ ክንዲዚ ዓመት ያኒ መርዓ ተጸሊኡኒ ነይሩ፣ ድኸድክዎም ድኸድክዎም እምቢ እምቢ እናበሉኒ፣ ኸላስ ዘን ደቂ ኣንስትዮ ኩለን ጸሊኤየን እሞ ኢለ፣ ኸላስ ዘር ሕጂ ዝምርዓዋ ሰበይቲ ፍትሕቲ እያ ኢለ፣ እሞ ሕጂስ ክምርዖ ደልየ ተውባ ኢለ እንተበለ እንታይ ትብሎ? ለኣኑ ኣይርከብን ክትብል ኣይትኽእልን ኢኻ። ለኣኑ ናስ ዓጃኢብ እዩ። ኣብ መርዓ ኣብ ገለ ዝርከብ ሓንሳእ ክትሰምዕ ከለኻ፣ ሙምክን ጽሉል ኣይገብሮን ትብል፣ ላኪን እቶም ፉቃሃ ክጠቕስዎ እንከለዉ ነዚ ነገራት እዚ ሓንሳእ ኣይርከብን ትብሎ፣ ላኪን ይርከብ እዩ። وروى، طبعا ورد عن النبي صلى الله عليه وسلم عن عمرو بن شعيب عن أبيه عن جده قال: قال رسول الله صلى الله عليه وسلم: لا طلاق لابن آدم فيما لا يملك. لا طلاق لابن آدم فيما لا يملك. ዘይናትካ ክትፈትሕ ኣይትኽእልን ኢኻ። ያኒ ከይተመርዓኻያ ከለኻ፣ ከይመለካያ ከለኻ፣ ያኒ ንሓደ ነገር ከይኣሰርካያ ከለኻ ትፈትሖ። መጀመርያ ተኣስሮ፣ ዳሕራይ ኢኻ ትፈትሖ። ላኪን ዘይተኣሰረ ነገር ድሕሪ ትፈትሖ ኮይንካ እዚኣ የላን ማለት እዩ። ወይ ከዓ ባዕልኻ ዘይኣሰርካያ እንተ ደኣ ኮይኑ፣ ሰይቲ እከለ ኣነ ፈቲሐያ ኣለኹ ትብል ባዕልኻ። ጠይብ፣ ኣነ ሰብኣይ እንደ ክፈትሕ፣ ያኒ ሰብኣይ፣ ጠብዓን ኩሉ ግዜ ትፍትሕ መን እዩ ዝገብሮ? ሰብኣይ። እሞ ኣነ ሰብኣይ ኢሉ፣ ኸላስ፣ ሰይቲ እከለ፣ ሰይቲ እከለ ፈቲሐያ ኣለኹ። ወይ ከዓ ገለ ቦታት ኣለዉ፣ እታ ሰይቲ ወዶም እንተ ደኣ ደስ ዘይበለቶም፣ እዛ ሰበይትኻ እዚኣ ጣልቕ እያ፣ ኸላስ፣ ጠልቕ፣ ኣነ ጠሊቐያ ኣለኹ ብሎ ትቦ። ኸውን? ما يصير. لأنه أصلا መን እዩ እቲ ዝኣሰረ? ሰብኣይ ኣይትፈትሓ እምበረ ኣቦኡ። بس بإذن ኣቦኡ ፈትሕ። ኣቦኡ እንተ ደኣ ኣዚዝዎ፣ እቲ መስኣላ ታንያ። ላኪን ባዕሉ ኣቦኡ ሃል ክፈትሓ ክእል? ኪድ እስኺ ተፈቲሕኪ ኢኺ ኢሉ ሰጓኣ ካብ ገዛ። ወላ ተኸደት ካብቲ ገዛ ተወፀት፣ ወላ ተሰጎጋ፣ ሰብኣያ እንተ ደኣ ዘይ ፍትሓ እዛ ሰብ እዚኣ ኣይትፍታሕን እያ። ለኣኑ ኣሎ ኣቦታት ሙተሰልጢን ዝኾኑ፣ ያኒ ነቶም ደቆም ንገለ ኸላስ ኩሉ ኣብ ትሕቲ ቁፅፅሮም ዝደልይዎ ኣለዉ ማለት እዩ። فلا طلاق قبل نكاح፣ ያኒ ቅድሚ መርዓ፣ ቅድሚ ዓቕዲ ጠላቕ ዝበሃል የለን። ፈዚ ካብቲ እዛ ኣያ እዚኣ ዝሓዘቶ ማለት እዩ። يقول: يا أيها الذين آمنوا. طبعا المقصد، طبعا እቲ ሕኩም ቀንዲ ናብ መን እዩ? ናብቶም ሙእሚኒን ማለት እዩ። እዚ ዝውጃህ ዘሎ ናብ መን እዩ? ናብቶም ኣህለ ልኢማን፣ በዚ ሕጊ እዚ፣ በዚ ደንብታት እዚ ክኸዱ ከም ዘለዎም። قال: إذا نكحتم المؤمنات. طيب، المؤمنات، لو نكح الكتابية، هل الحكم يسري أو لا يسري؟ سؤال برضو. يسري. ها؟ يسري. ليش؟ طيب، الله سبحانه وتعالى إذا نكحتم المؤمنات ኢሉና እምበረ፣ إذا نكحتم النساء ተትብለና ممكن ኣብ ኩለን። ላኪን እዚኣ ሕጂ ብለካ ሓደ قال: إذا نكحتم المؤمنات ثم طلقتموهن. أما ካልእ ተትኸውን፣ الله سبحانه وتعالى ስለምንታይ إذا نكحتم النساء ዘይበለ? طيب، كيف العلماء እንተ ደኣ የስሪ ኢልኩም፣ ሕራይ ኣህል ኪታብ ይኣትዉ እዮም እንተ ደኣ ኢልኩም፣ طيب፣ እንታይ፣ ከመይ ጌርና ነዛ ኣያ እዚኣ ንፍስራ? طبعا قال العلماء: خرج مخرج الغالب، يعني لا فرق، الحكم بين المؤمنة والكتابية واحد، يعني سواء كتابية ተመርዕዩ ወይ ከዓ ሙእሚና ተመርዕዩ፣ እቲ ሕኩም ወይ ከዓ ደንቢ ሓደ እዩ፣ ኣይፈላለይን እዩ። لكن خرج مخرج الغالب لأنه المؤمنين يتزوجون في غالبهم من المؤمنات، يعني እተን ኣህል ኪታብ ዝምርዓዉ ክንደይ ካብ ሚእቲ እዮም? حتى ሓደ ካብ ሚእቲ ከማን ኣይበጽሑን እዮም። يعني لو ፈተሽት ممكن ሓደ ካብ ሽሕ፣ ሓደ ካብ ታሽሙ እዮም እንተኾይኖም። حتى እቶም ዝምርዓዉ እውን ኣብ መጨረሻ እንታይ ኾና ማለት እዩ? እተን ዘመስልማ እንተ ደኣ እቲ ካልእ ممكن ናድር ኸውን ማለት እዩ። ምስቲ ዲና ትቕጽል ብጣዕሚ ውሑድ እዩ። فلذلك قالوا هذا خرج مخرج الغالب، لأن الأصل المؤمن يتزوج من المؤمنة، وإن كان الله سبحانه وتعالى أباح له الزواج من الكتابية، يعني ካብቶም ኣህል ኪታብ الله سبحانه وتعالى የፍቅደሉ ደኣ እምበር፣ لكن المعلوم أنه እቲ መብዝሕቱ እስላማይ፣ መብዝሕቱ ሙእሚን እንታይ፣ መን እዩ ዝምርዖ ማለት እዩ? ሙእሚና እዩ ዝምርዖ ማለት እዩ። ثم يقول: ثم طلقتموهن من قبل أن تمسوهن. والمساس المقصود به الجماع ማለት እዩ። ጾታዊ ርክብ እንተ ደኣ ዘይገበርኩም ቅድሚ፣ طبعا ወዲ ተባዕታይ እንድሕር ተመርዕዮም እቲ ደንቢ እንታይ እዩ? እዚ ሰብ እዚ ሓላል ትኸውን ማለት እዩ፣ ጾታዊ ርክብ ገብር ምስኣ። ላኪን እንተ ደኣ ፍትሕ ተረኺቡ ቅድሚ እዚ እንታይ እቲ ውሳኔ? ሃል እዛ ሰብ እዚኣ ዒዳ ኣለዋ የብላን? መሃር ትወስድ ድያ ኣይትወስድን? ክንደይ ትወስድ ካብቲ መሃር? እዚታት እውን ፍሉይ ማለት እዩ። فالله سبحانه وتعالى قال: فما لكم عليهن من عدة تعتدونها. قالوا እንተ ደኣ እዚ ሰብ እዚ ዘይተራኸባ ኮይኑ፣ እዛ ሰብ እዚኣ ዒዳ፣ ዒደት ጠላቅ ማለት እዩ። ዒደት ጠላቅ ኣይትስከምን እያ። እሰን እንታይ መተን? 3 ወርሑ፣ ثلاثة قروء، ثلاثة حيضات፣ ሰለስተ ጽግያት ማለት እዩ። እዛ ሰብ እዚኣ ነዘን ዕዳ እዚአን ንኽትስከመን ኣይትግደድን እያ። من الفوائد፣ ካብቲ ኣሕካም ዝወሰድዎ እውን قالوا فما لكم عليهن من عدة تعتدونها، قال العدة هي من حق من؟ من حق الرجل. መሰሉ እያ። لأن الله سبحانه وتعالى هنا نسب العدة لمن؟ فما لكم عليهن، يعني هذا حق من حق الرجل ማለት እዩ። يستحق للرجل، يعني ንዕኡ فما لكم عليهن ንሱ ይእውዳ ማለት እዩ። እዚ من عدة تعتدونها، طبعا هذا في حالة أنه طبعا عدة، إذن العدة هي قالوا من حق الرجل، من حقوق الرجل على المرأة. ካብቲ መሰላት ናይ ሰብኣያ እዩ ክትሕልዎ ዘለዋ እዛ ሰብ እዚኣ። ከምቲ መሰላት ንሱ ካብኣ ትጽበዮ፣ እሳ ካብኡ ትጽበዮ ዘሎ፣ ሓደ ካብኡ እንተ ደኣ ተፋቲሖም ዒዳ 3 ኣዋርሕ ወይ ከዓ እንተ ደኣ ጽግያት ኣለዋ ኮይኑ ሰለስተ ጽግያት፣ እንተ ደኣ ጽግያት ዘይመጻ ኮይኑ ብሰንኪ ናይ ንእስነት ወይ ከዓ ብሰንኪ ዕብየት እንታይ ትኸውን ማለት እዩ? ክሳዕ 3 ወርሒ ትወስድ፣ ወይ ከዓ እንተ ደኣ ጥንሲ ኣለዋ ኮይኑ ክሳዕ ትሓርስ ማለት እዩ። طبعا أدخلوا، طيب، هل المساس المقصود به لازم ጾታዊ ርክብ ክርከብ ኣለዎ ወይስ الخلوة እውን እኹል እዩ? طبعا القول الصحيح الراجح المعمول به فتوى الخلفاء الراشدين وكل እውን دخلوا، يعني ግዴታ ኣይኮነን ጾታዊ ርክብ ክርከብ። እንተ ደኣ እዞም ሰባት እዚኦም፣ እዞም ክልተ ተመርዓው ዓቕዲ ምስ ገበሩ፣ እንተ ደኣ ንበይኖም ኣብ ዕጹው ገዛ ኮፍ ኢሎም ወይ ከዓ ኣብ መንጎኦምን ኣብ መንጎ ሰብን መጋረዲ ገይሮም በይኖም እንተ ደኣ ኮፍ ኢሎም፣ ሕጂ እንታይ ይሕሰብ ማለት እዩ? እዚ كأنه دخل عليها ወላ እውን ጾታዊ ርክብ ኣይገበሩ። ምናልባሽ ዓጽዮም ይኾኑ፣ ኮፍ ኢሎም ኣዕሊሎም ይኾኑ ንፍርቂ ሰዓት፣ ንሰዓት። ድሕሪኡ እቲ ኣፍ ደገ ከፊቶሞ። فإذا أغلق الباب፣ እንተ ደኣ ኣፍ ደገ ኣብ መንጎኦምን ኣብ መንጎ ሰብን እንተ ደኣ ተዓጽዩ፣ ላኪን እንተ ደኣ ምስ ኣቦኣ ኮፍ ኢላ፣ ያኒ፣ እንሻላ ሙሉእ መዓልቲ ምስ ኣቦኣን ኣዲኣን ዘለዎ፣ ኣሕዋታ ዘለዎ እንተ ደኣ ኮፍ ኢሉ ምስኣ ሰብ ዘለዎ፣ هذا ما يعتبر خلوة. المقصد قالوا والخلوة፣ እንተ ደኣ ኸልዋ ተረኺቡ ምስ ምንታይ ኣቱ ማለት እዩ? كأنه مسها يعني، فأدخلوه معه. እቲ ዕዳ ኸ ዝኸውን ማለት እዩ? أو خلاص، يعني، እንተ ደኣ ታሽሙ ኮይኑ፣ እንተ ደኣ ኸልዋ ተረኺቡ كأنه مسها من قبل أن تمسوهن أو تخلو بهن ማለት እዩ። ሕጂ እውን ኸልዋ ምስኣ ትኣቱ ማለት እዩ። فإذا في خلوة እውን ልክዕ ዒዳ ክትገብር ኣለዋ ማለት እዩ። ኣማ እንተ ደኣ ኸልዋ ኣይነበረን፣ ከምኡ እውን መስ ኣይነበረን፣ ማለት ጾታዊ ርክብ ኣይተረኸበን፣ ዒዳ የብላን። طبعا هنا كذلك قالوا هي عدة ماذا؟ عدة الطلاق. أما عدة الوفاة ናይ ሞት ተኾይኑ፣ እንተ ደኣ ሞይቱ ኸ? ኣይጠለቓን እዚ ሰብ እዚ፣ ላኪን ዓቕዲ ገይሮም ኣይተራኸቡን። ምናልባሽ ምምክን ሓታ ኣብ ካልእ ዓዲ ኣላ ትኸውን፣ ንኣብነት እሱ ኣብ ካልእ ዓዲ፣ እሳ ብወኪል ገይሩ፣ ብወኪል ተመራዕዮም ንኣብነት። ድሕሪ ወርሒ፣ 2 ወርሒ እዚ ሰብ እዚ ሞይቱ። هل عليها عدة ولا ما عليها عدة؟ ها؟ عليها عدة. لأنه زد لو كان طلاق، طيب، እንተ ደኣ ፈቲሕዋ ኸ? እንተ ደኣ ፈቲሕዋ ዒዳ የብላን። أما الوفاة، عدة الوفاة تختلف. ዒዳ ናይ ወፋት ግን እዛ ሰብ እዚኣ يلزمها። እንተ ደኣ ሞይቱ ዒዳ ኣለዋ። ወላ እውን ኣይራኸቡ፣ ወላ እውን ኣይረኣዩ፣ ወላ እውን ኣብ ሓደ ቦታ በይኖም ኮፍ ኣይበሉ። فيستثنى من هذا عدة المتوفى عنها زوجها. طبعا وعدة الوفاة 3 ወርሒ ኣይኮነትን፣ ሞት እንታይ እያ፣ ክንደይ እያ? 4 أشهر و10. طبعا هذا بالإجماع، أجمع العلماء أنه ወላ እዛ ሰብ እዚኣ ኣይራኸቡ، فعليها ዒዳ ኣለዋ ማለት እዩ፣ እንተ ደኣ ሞይቱ ኮይኑ። فإذا يا أيها الذين آمنوا إذا نكحتم المؤمنات ثم طلقتموهن من قبل أن تمسوهن فما لكم عليهن من عدة تعتدونها. خلاص، يعني ዒዳ የብልኩም ማለት እዩ። እዛ ሰብ እዚኣ ከይተራኸብኩም ተጠሊቕኩም ኣለኹም፣ ላኪን ዒዳ የብላን ማለት እዩ። فيقول الله سبحانه وتعالى፣ ላኪን እንታይ ግበሩላ ኢሎም? فمتعوهن وسرحوهن سراحا جميلا. ያኒ ዓቕዲ ጌርኩም ነርኩም፣ ላኪን ዓቕዲ ጌርካ ሙምክን ኣይረኣኻያን ትኸውን፣ ወላ ኣይተራኸብኩምን ትኸውን፣ ወላ ያኒ ኣይተራኸብኩም፣ ወላ ኣይተረኣኹምን፣ ኣብ ከካልእ ዓዲ ነርኩም። እንተ ደኣ ፍትሕ ተረኺቡ፣ እዛ ሰብ እዚኣ ዒዳ ኣይትስከምን እያ። ላኪን እንታይ ግበሩ ኢሉ ኣላህ ስብሓነሁ ወተዓላ? فمتعوهن. والمتعة المقصود به إيش؟ هدايا، لا، لا، المهر غير، المهر هذا በይኑ እዩ ማለት እዩ። لأنه ما يجب عليها مهر ሕጂ خلاص. لا، هذيك حالة حتجينا. لكن هنا طبعا صرح أنه يعني فمتعوهن وسرحوا، المتعة طبعا المقصود فيه المتعة أنه متعة مطلقة. ዝኾነ ሂብካ ትሰዳ ማለት እዩ። ዝኾነ ሂብካ ትሰዳ ኢልና ኣላህ ስብሓነሁ ወተዓላ። ላኪን ጠብዓን ኣብ ሱረት ኣልበቀራ እንተ ደኣ መጺና፣ وإن طلقتموهن من قبل أن تمسوهن وقد فرضتم لهن فريضة. ያኒ ኣብቲ ዓቕዲ ተሰማሚዕካ ነርካ ማለት እዩ። ክንዲ ዝኽበኪ ንበሎ፣ መሰለን 10,000 ክበኪ ኢልካያ ነርካ ማለት እዩ ኣብቲ ዓቕዲ። ፈጠላቕ ተረኺቡ። في هذه الحالة እንታይ ኣለዋ? لهن نصف ما فرضتم، فلهن نصف ما فرضتم. ما دام سمي المهر فهي تستحق ولو لم تمسها፣ ንፍርቂ እቲ መሃር ትባ ማለት እዩ። طبعا في هذه መዓስ እዚ እንተ ደኣ ንስኻ ጠሊቕካያ ማለት እዩ። ላኪን ለው ካነት እሳ፣ طبعا ሕጂ ሓንሳእ እንታይ ይርከብ፣ ዓቕዲ ምስ ተገበረ ከይተራኸቡ ከለዉ ሙምክን ከዕልሉ ገለ ተገራጭዮም ይኾኑ፣ ኸላስ ብትንዋ ማለት እዩ። في هذه الحالة እሳ እንተ ደኣ ኣይደልን እየ ኢላ፣ ما يعتبر طلاق። ኣበይ ክንኣቱ ኢና ማለት እዩ? ኣብ ፈስኽ ብልኹሉዕ ክንኣቱ ኢና ማለት እዩ። ኹሉዕ ኣብኡታት ክበጽሕ እንተ ደኣ ኮይኑ፣ እዛ ሰብ እዚኣ ኩሉ ክትመልሰሉ ኣለዋ ማለት እዩ። ላኪን እንተ ደኣ في حالة ما فرضت لها فريضة، ያኒ መሃር ኣይወሰንካን። في هذه الحالة እንተ ደኣ መሃር ዘየለ ኮይኑ፣ እንተ ደኣ ዘይተነገረ ኮይኑ፣ ዘይተወሰነ እንተ ደኣ ኮይኑ፣ هنا يجب لها إيش؟ أو تعطيها إيش؟ المتاع. قال، كما قال سبحانه وتعالى كذلك في سورة البقرة: لا جناح عليكم إن طلقتم النساء ما لم تمسوهن أو تفرضوا لهن فريضة. ያኒ ኣይተራኸብኩምን፣ ጾታዊ ርክብ ኣይገበርኩምን፣ ከምኡ እውን እንታይ ከም ትህባ ኣይወሰንካላን ነርካ። ሊኣኑ ዓቕዲ ገይሮም፣ ላኪን ኸላስ ዳሕራይ ንሰማማዕ፣ ቅድሚ ድኹል ምግባር ኣብኡ ንጭርሶ ኢሎም ኣደንጉዮሞ ነይሮም፣ ዳሕራይ ተበቲኑ እንተ ደኣ ኮይኑ፣ فإذا أو تفرضوا لهن فريضة، إذا ما فرض لها فريضة، ድሕሪ ዘይተወሰነ ኮይኑ እንታይ ይገብር? يقول سبحانه وتعالى: ومتعوهن، ያኒ تعطيها፣ ያኒ ዝከኣለካ ትህብ ማለት እዩ። لأن الله سبحانه وتعالى قال: على الموسع قدره وعلى المقتر قدره متاعا بالمعروف حقا على المحسنين. هذا واجب يجب على المحسنين. ሓደ ግዜ النبي صلى الله عليه وسلم كما جاء في صحيح البخاري عن سهل بن سعد وأبي أسيد رضي الله عنهما قال: إن رسول الله صلى الله عليه وسلم تزوج أميمة بنت شراحيل، فلما أن دخلت عليه صلى الله عليه وسلم بسط يده إليها، فكأنها كرهت ذلك، فأمر أبا أسيد أن يجهزها ويكسوها ثوبين رازقيين. ነቢ ሰለላሁ ዐለይሂ ወሰለም እዚ ነገር እዚ ተረኺቡ እዩ ምስኦም ማለት እዩ። ሓደ ግዜ ነቢ ሰለላሁ ዐለይሂ ወሰለም ኡመይማ ትበሃል ትመርዕዮም ማለት እዩ። ምስ መጸት፣ ምስ ኣተዋ ነቢ ሰለላሁ ዐለይሂ ወሰለም፣ እዛ ሰብ እዚኣ ኢዶም ነቢ ሰለላሁ ዐለይሂ ወሰለም ንዕ ምስ በልዋ፣ ያኒ ክትኣቢ ጀሚራ ማለት እዩ። ፈነቢ ሰለላሁ ዐለይሂ ወሰለም ምናልባሽ ኢሎም እዚኣ ከይፈተወት እያ፣ ሕራይ ኢላ ነቦኣ ደልያ ገለ፣ ፈነቢ ሰለላሁ ዐለይሂ ወሰለም ኢሎም፣ ያ ፉላን፣ ንዓ እዛ ሰብ እዚኣ ውሰዳ ምለሳ ስድራኣ፣ ከምኡ እውን እንታይ ሃባ፣ ክልተ ክዳውንቲ ከዲንካ ምለሳ ኢኻ። هذا هو المتاع المقصود. إذن እንታይ ትባ ማለት እዩ? ما تيسر ሃድያ ጌርካ ትመልሳ ማለት እዩ። طبعا الآية فمتعوهن أولا المتاع ቀዳማይ ነገር መታዕ معناها أي متاع ገንዘብ ኮይኑ ጽቡቕ ነገር ክዳን ኮይኑ ወርቂ ኮይኑ طبعا ወርቂ እየን ዝያዳ ትፈትዋ ዘለና ክዳን ወዲ ክዳን ደሓን እየን። قال فمتعوهن وسرحوهن سراحا جميلا። መብዝሕትኡ ግዜ ሕጂ እንተ ደኣ ክፋትሑ ኮይኖም ብምንታይ እዮም ዝጭርስዎ? ብባእሲ እዩ ንሕና። ويفترض ባእሲ ክኸውን የብሉን። يعني ትፍትሕ ዘሎ እዩ። لأن الله سبحانه وتعالى قوله ثم طلقتموهن ክብለና ከሎ معنى الطلاق أصلا جائز። يعني ኣብ ሸርዒ እስልምና ሓራም ኣይኮነን ክትጥለቕ ትፍትሕ ሓራም ኣይኮነን ክትፋታሕ ትኽእል ኢኻ። لأنه الله سبحانه وتعالى ሸሪዕዎ እዩ ኣብ ዲን። ሓድሽ ነገር ኣይኮነን፣ ጽሉእ ነገር እውን ወላ እንተ ደኣ ንታሽሙ ዘበላሹ ይኹን፣ ላኪን ኣይضን ንስድራ እውን ዘዕሪ እዩ። እንተ ደኣ ጠላቕ ዘየሎ ኮይኑ ክንደይ ስድራ ከይፈተዉ ተጻሊኦም እንከለዉ ይነብሩ ማለት እዩ። ሰበይቱ ኮይና ትነብር፣ ጸሊኣቶ ከላ ገዲፋቶ ገዛ ትኸይድ፣ ኣይትምርዖ ኣይትብል፣ እንታይ ትኸውን ዳሕራይ ረቢ ፈልጥ። يعني فإذا الله سبحانه وتعالى እንታይ ክገይርዎ ማለት እዩ? እቲ ጠላቕ ከፍቅዶ ከሎ መስለሓን ጥቕምን ስለ ዘለዎ ኣላህ ስብሓነሁ ወተዓላ ኣፍቂድዎ ማለት እዩ። ኣብ ካልእ ሸሪዓ እንተ ደኣ ርኢኻ፣ ኣብቲ ናይ ካቶሊክ ገለ እንተ ደኣ ርኢኻ፣ ፍትሕ ዝበሃል ኣብቲ ሸሪዓ ኣስለን ኣብቲ ዲን የለን። እንተ ደኣ ተመርዒኻያ ኸላስ ንዘለኣለም እያ ብሉኻ ማለት እዩ። طيب ያ ከይተሰማማዕናን ገለ ተረኺቡ ኸላስ፣ ያኒ እታ ሓያትኩም ከምኣ ኢላ ትንበር። ሕጂ እንታይ እዮም ዝገብሩ? እንተ ደኣ ከም ተረኺቡ እሳ እንተ ደኣ ምንባር ጸሊኣቶ ገዲፋቶ ትከያ፣ ወይ ከዓ እሱ ተጸሊእዋ እቲ ገዛ ገዲፉላ ኣብ ካልእ ኸይድ። ጠብዓን ሕጂ ሸሪዓ እሱ በቲ ናቶም ዲን ካልእ መርዓ፣ ሸሪዓዊ መርዓ ክገብር ኣይክእልን እዩ። ጓል ኣንስተይቲ ድማ ተድልየላ እንታይ ይገብር ማለት እዩ? ሱቕ ኢሉ ይዕንድር። እሳ እውን ብወገና ነቲ ቃል ኪዳና ኣይተኽብርን እያ ማለት እዩ። ምኽንያቱ ኣስለን እቲ ሰብኣይ ገዲፍዋ ኮይኑ ወይ ከዓ እሳ ጸሊኣቶ ኮይና ላዝም እሳ እውን ሰብኣይ ከድልያ ማለት እዩ። ወዲ ተባዕታይ ጓል ኣንስተይቲ ተድልያ፣ ወዲ ጓል ኣንስተይቲ እውን ወዲ ተባዕታይ እውን የድልዮ ማለት እዩ። ففي هذه الحالة እዚ ሸርዒ ዝሸርዖ ማለት እዩ። ላኪን እቲ ጠላቕ ክርከብ እንከሎ፣ እቲ ፍትሕ ክርከብ እንከሎ እንታይ ክኸውን ኣለዎ ኢልና ማለት እዩ? ኩሉ ግዜ ብሰላም ክኸውን ኣለዎ፣ ብጽቡቕ ሽም ክኸውን ኣለዎ። تم الوقت ولا؟ يلا إن شاء الله نكمل بعد الأذان. بارك الله فيكم. الله أكبر، الله أكبر. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. ربنا آتنا في طيب. ፈኢዘን እታ ናይ መጨረሻ ነጥቢ ኣብዛ ኣያ እዚኣ ኣገዳሲት ዝኾነት ነጥቢ እያ። ከምቲ ዝጠቐስናዮ እቲ ዝርከብ ዘሎ ብዝያዳ ኣብቲ ህብረተሰብና ኣብኣ ከነተኩር ማለት እዩ። እቲ ፍትሕ ክበሃል እንከሎ ግዴታ ባእሲ ከማልእ ወይ ከዓ ባእሲ ከስዕብ ኣለዎ ማለት ኣይኮነን። لذلك الله سبحانه وتعالى ኩሉ ግዜ فارقوهن بمعروف ይኹን وسرحوهن سراحا جميلا፣ እዚታት ኩሉ ግዜ እቲ ምፍልላይ ክርከብ እንከሎ ብማዕሩፍ ክኸውን፣ እቲ ምፍናው ክርከብ እንከሎ ሰናይ ምፍናው፣ ጽቡቕ ምፍናው። لذلك وسرحوهن سراحا جميلا። يعني النبي الله سبحانه وتعالى خلاص ኣብኡ ከለኹም ተፋትሑ ተፋነው ጥራይ ኣይበለን الله سبحانه وتعالى። إنما እንታይ ጠቒሱ ማለት እዩ الله سبحانه وتعالى؟ سراحا جميلا። لأنه እቲ ርክብ ክቕጽል ኣለዎ፣ እቲ ሰላም ክቕጽል ኣለዎ መንጎ እቲ ህብረተሰብ እምበር፣ እንድሕር ተፋቲሕካ ኢልካ ምስኣ ትበኣስ፣ ምስ ትቦኣ፣ ምስ ኣዲኣ፣ ምስ ሓውቦኣ፣ ምስ ሓትናኣ፣ ምስ ኩሎም ሙምክን እቲ ቤተሰብ ኩሉ ሓደ ቤት፣ ያኒ ሓደ ግዜ እንተ ደኣ ዝምድና ነይሩ ኮይኑ ብዝያዳ ኣብ ክንዲ ዝፋቐሩ ብሰንኪ እቲ መርዓ እቲ መውስቦ ፍትሕ ምስ ተረኸበ እንታይ ይኸውን ማለት እዩ? ኣብ ክልተ ይግማዕ። በዚ እቲ ቀዳማይ ነገር እቲ ናይ ስለት ረሕም እንታይ ይኸውን? እሱ ይብተን፣ ይበላሾ። እዚ ረሕም እንተ ደኣ ኣሎ ኮይኑ፣ እንተ ደኣ ዘየለ ድማ ወላ ረሒማ ይሃሉኻ ደኣ እምበር ዝኾነ ይኹን፣ إنما المؤمنون إخوة፣ ኩሉ እስላማይ ሓውኻ ስለ ዝኾነ ኣብ መንጎ ኣስላም ዘሎ ሰናይ ናብራን ሰናይ ሰላምን እቲ ጽቡቕ ናብራን ጽቡቕ ምርኣይንሲ ክብተን የብሉን፣ ክብተኽ እውን የብሉን። ስለዚ ትፍትሕ ኩሉ ግዜ ባእሲ ይኮነን። እንተ ደኣ እዛ ሰብ እዚኣ ትፈትሓ ኣለኻ ኮይንካ፣ እሳ እውን ፍትሕ እንተ ደኣ ጠሊባ፣ ፍትሕ ንፍትሕ ዝደሊ የለን። እንተ ደኣ ክትፈትሓ ኮይንካ ንስኻ ክትነብር ስለ ዘይከኣልካ ምስኣ፣ ጠባይካ ምስ ጠባያ ስለ ዘይተሰማምዐ፣ ሽግር ተረኺቡ መንጎ ክልቴኹም ብሓደ ክትነብሩ ይከኣልኩምን። ኣብ መጨረሻ እቲ ኣላህ ስብሓነ ወተዓላ ዘፍቀዶ ስጉምቲ ንኽትወስዱ ካብ ወሰንኩም፣ ብምንታይ ክብተን ኣለዎ? ኢዘን ብሰናይ ክፍታሕ ኣለዎ ማለት እዩ። እዛ ሰብ እዚኣ ሕጂ፣ እዛ ንብላ ዘለና ሕጂ፣ ኣላህ ስብሓነ ወተዓላ ኣብዛ ኣያ እዚኣ ዝጠቐሳ፣ ዓቕዲ ጌርካላ ኢኻ፣ እንታይ ኣሎ መንጎኻን ኣብ መንጎኣ እንተረኸበ? ወላ ሓንቲ። ያኒ እንታይ ጽቡቕ ጌራትልካ ወይ ከዓ እንታይ ጽቡቕ ጌርካላ? ሓንቲ ጌና ክሳዕ ሕጂ ኣስለን ብሓደ ኣይነበርኩምን፣ ኣብ ሓደ ገዛ እውን ኣይነበርኩምን። ንሳ ይኹን ንስኻ ይኹን፣ ንስኻ ጽቡቕ ጌርካ ፈለጥካያ፣ ንሳ ጽቡቕ ጌራ፣ ላኪን እቲ ጉዳይ እንተ ደኣ ተበቲኑ፣ ስለምንታይ ነዛ ሰብ እዚኣ ብጽቡቕ ጌርካ ፋንዋ ብለካ ኣላህ ስብሓነ ወተዓላ? እንታይ ጌራትለይ ድያ ክትብል ኢኻ? ላኪን እዛ ሰብ እዚኣ እቲ ፍትሕ ክርከብ እንከሎ ንገዛ ርእሱ ንዓኣ ልባ ሰብራ ማለት እዩ። እዛ ሰብ እዚኣ መርዓ ዓቕዲ ጌራ ተጸቢያ ገዛ ንኽትኣቱ፣ ክትወልድ፣ ክትዘምድ፣ እዚ ትምኒት ወይ ከዓ እዚ ሃንቀውታ እንከለዋ ንስኻ ሕጂ ትፋታሕ ኣለኻ ምስኣ ማለት እዩ። እዚ ፍትሕ እዚ ንገዛ ርእሱ ልባ ሰብራ ስለ ዝኾነ ብምንታይ ኣሓጒስካ ትሰዳ ማለት እዩ። ኣሓጒስካ ተፋንዋ። እንታይ ኢኻ ትህባ? ኣላህ ስብሓነ ወተዓላ ይወሰነልካን። على الموسع قدره። ሃፍታም እንተ ደኣ ኮይንካ ከም ሃብትኻ፣ ድኻ እንተ ደኣ ኮይንካ ኸዓ ከም ድኽነትካ። ሃፍታም እንከለኻ፣ ዓለይኩም ሰላም፣ ሃፍታም እንከለኻ ከም ድኻ ጌርካ ኣይተፋንዋ እዩ ዝብለካ ዘሎ በርዱ። ያ ረቢ እንተ ደኣ ሽሻይ ኼር ሂቡካ ኮይኑ፣ ከምቶም መሳኪን፣ ከምቶም ዘይብሎም ብ10 ግራም፣ ብ20 ግራም ወርቂ ዘፋንዉ ከምኡ ጌርካ ኣይተፋኑ። ያኒ ብዝከኣለካ ንስኻ እውን ከም ሃብትኻ፣ على قدر غناك تعطي፣ ከምቲ ሃብትኻ፣ ከምቲ ዘለካ ጌርካ ሃብ እዩ ዝብለካ ዘሎ ኣላህ ስብሓነ ወተዓላ። እዚኣ ሙሽ ንኽህብሲ እቲ ዝገበረላ ኣምፁለይ ይብል ማለት እዩ። እዚ ወላ ከይገበረላ እኮ ሕጂ ኣስለን ኣይገበረላን፣ ወላ ይሃባን ኣስለን። ሕጂ ክህባ ኣለዎ እዩ ዝብለካ ዘሎ። ከምቲ ዝበልካዮ ላኪን ሂቡ ከሎ ነቲ ዝሃበ እውን እንታይ ይብል ማለት እዩ? ምለሱለይ። እቲ ናይ ኹሉዕ ከዝበልካዮ እንታይ ክኸውን ኣለዎ? ሕጂ ንሳ ኣልዮ መሰለኒ ተዋህበተ ነገራት የለን ወይ ከዓ ተፈሪዱ ነይሩ ምኩን እቲ እስታይ እቲ ምሃብ። ሕጂ ንሳ ኣልዮ። እሳ ኣብያ እንተ ደኣ ዝተዋህበ ነይሩ ኮይኑ መልሶ። ትመልሶ ማለት እዩ። እንተ ደኣ ዘይሃባ ኮይኑ ከዓ ኸላስ ሓንቲ ይሃባን ኣስለን እንታይ ይጠልባ? እንተ ደኣ ዕዳ ክፈሉኒ ክብል እንተ ደኣ ኮይኑ ዕዳ ክኸፍል የብሉ። እንታይ ናይ ምንታይ ዕዳ? እሳ ሰብ እዚኣ ኸላስ ኣይደልየካን ኢላቶ፣ እቲ ጉዳይ ከይተረኽበ፣ ያኒ ኣይተንከፋ፣ ኣይተንከፈቶ። መሃር ኑስ ዝበሃል። እቲ መሃር ኑስ ዝበሃል ፊ ሓለት እንተ ደኣ መሃር እቲ ተሰምዩ ነይሩ ኮይኑ። ተሰምዩ ነይሩ እሞ እሳ ላ፣ እሳ ተኣብያ እውን ማ ተስተሕቅ ሸይ። እዎ፣ ኣይትወስድን እያ። ለኣኑ እሳ እያ ትብትን ዘላ፣ እሱ ኣይኮነን ዝፈትሕ ዘሎ። ላ፣ ላ፣ ኣልኣስል ሰብኣይ እዩ ዝህብ። ወላ ሸኽ ጀማል ጽቡቕ ታሽሙ ኣለዎ ማለት እዩ። ምስ ደቂ ተባዕትዮ ጽቡቕ ታሽሙ። እንተ ደኣ እምቢ ኢላ ንሳ ነኽፍላ ብለካ ኣሎ በዓላ። ጀዛከላሁ ኸይር። ጠይብ፣ ጠብዓን እታ ትመጽእ ዘላ ኣያ ቁሩብ ንውሕ ኢላ እያ። ፈከይተጻበልና፣ እንሻላህ ኣብዚ እታ ደርስና ንውድእ። እቲ ፈዋኢድ ሒዝናዮ ዘለና፣ እቲ ሕቶ እንተ ደኣ ኣሎ ኮይኑ፣ ምኽንያቱ እዛ መውዱዕ እዚኣ እውን ምናልባሽ ገለ ገለ ሕቶ ተብዝሕ ትኸውን እያ። فنسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا ويزيدنا علما. والحمد لله على كل حال. إن شاء الله سؤال، استفسار، زيادة እንተ ደኣ ኣሎ نسمع. بارك الله فيكم. نايس. إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. ዝኸበርኩም ኣሕዋት፣ ሰላሙ ዓለይኩም ወረሕመቱላሂ ወበረካቱ። ሎሚ እንሻላህ ተዓላ ሱረቱል ኣሕዛብ ካብ ኣያ መበል 45 ክንጅምር ኢና እንሻላህ ተዓላ። أعوذ بالله من الشيطان الرجيم. يا أيها النبي إنا أرسلناك شاهدا ومبشرا ونذيرا وداعيا إلى الله بإذنه وسراجا منيرا. وبشر المؤمنين بأن لهم من الله فضلا كبيرا. ولا تطع الكافرين والمنافقين ودع أذاهم وتوكل على الله وكفى بالله وكيلا. يا أيها الذين آمنوا إذا نكحتم المؤمنات ثم طلقتموهن من قبل أن تمسوهن فما لكم عليهن من عدة تعتدونها فمتعوهن وسرحوهن سراحا جميلا. يا أيها النبي إنا أحللنا لك أزواجك اللاتي آتيت أجورهن، اللاتي آتيت أجورهن وما ملكت يمينك مما أفاء الله عليك وبنات عمك وبنات عماتك وبنات عماتك وبنات خالك وبنات خالاتك اللاتي هاجرن معك وامرأة مؤمنة إن وهبت نفسها للنبي، وامرأة مؤمنة إن وهبت نفسها للنبي إن أراد النبي أن يستنكحها خالصة لك من دون المؤمنين. قد علمنا ما فرضنا عليهم في أزواجهم وما ملكت أيمانهم لكي لا يكون عليك حرج وكان الله غفورا رحيما. إن شاء الله تعالى እዘን ዝቐራእናየን ኣያታት ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ናብ ጎይታ ናብ ኣላህ ስብሓነሁ ወተዓላ ነቕርብ። ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዓለይሂ ወሰለም በቲ ዝሃቦም ክብረት፣ በቲ ዝሃቦም ነብይነት፣ በቲ ዓቢ ሽልማት ብኡ ገይሩ ይጽውዖም ማለት እዩ። ያ ኣዩሃ ነቢዩ ኢሉ እውን ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዓለይሂ ወሰለም ይጽውዖም እሞ ብድሕሪኡ እውን እንታይነቶም፣ ንምንታይ ከም ተላእኩ፣ እንታይ እዩ እቲ ቀንዲ ሞያ ናቶም፣ እቲ ሒዞሞ መጺኦም ዘለዉ ኸኣ እንታይ ከም ምዃኑ ኣላህ ስብሓነሁ ወተዓላ ንዕኡ ይነግረና ኣሎ ማለት እዩ። ፈላህ ስብሓነሁ ወተዓላ ያ ኣዩሃ ነቢዩ ኢና ኣርሰልናከ ሻሂደን ወሙበሽረን ወነዚራ ወዳዕየን ኢላ ላሂ ብኢዝኒሂ ወሲራጀን ሙኒራ። ኣብዘን ኣያታት እዚአን ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዓለይሂ ወሰለም ብሓሙሽተ ነገራት ተጠቒሶም ኣለዉ ማለት እዩ። ሻሂደን ሓደ፣ ሙበሽረን ካልኣይ፣ ነዚረን ሳልሳይ፣ ዳዕየን ኢለል ኸይሪ፣ ዳዕየን ኢለላሂ ራብዓይ፣ ሲራጀን ሙኒራ እውን ሓምሸይቲ ኮይና ኣላ ማለት እዩ። እዚ ቅጽላት ናይ መን እዩ? ናይ ነቢና ሙሓመድ ሰለላሁ ዓለይሂ ወሰለም ይኸውን። ፈነቢ ሰለላሁ ዓለይሂ ወሰለም ከምቲ ኣላህ ስብሓነሁ ወተዓላ ኣብዚ ኣያ እዚኣ ዝጠቐሶም፣ እቲ ናቶም ባህርያትን እንታይ እዩ ስርሖም፣ እቲ ሞያ ናቶም፣ እቲ ተላኢኾሞ መጺኦም ዘለዉ ክሳዕ ክንደይ መብራህቲ ከም ምዃኑ፣ ጥቕሚ ከም ዘለዎ ኣላህ ስብሓነሁ ወተዓላ ይነግረና ኣሎ ማለት እዩ። روى الإمام أحمد عن عطاء بن يسار قال: لقيت عبد الله بن عمرو بن العاص رضي الله عنهما، فقلت: أخبرني عن صفة رسول الله صلى الله عليه وسلم في التوراة. قال: أجل، والله إنه لموصوف في التوراة، والله إنه لموصوف في التوراة ببعض صفته في القرآن: يا أيها النبي إنا أرسلناك شاهدا ومبشرا ونذيرا وحرزا للأميين، أنت عبدي ورسولي، سميتك المتوكل، لست بفظ ولا غليظ ولا سخاب في الأسواق، ولا يدفع السيئة بالسيئة، ولكن يعفو ويصفح ويغفر. ولن يقبضه الله حتى يقيم به الملة العوجاء، بأن يقولوا لا إله إلا الله، فيفتح بها أعينا عميا وآذانا صما وقلوبا غلفا. እዚ ሓዲስ እዚ ዓብዱላህ ብን ዓምር ብን ልዓስ ዝበሎ ማለት እዩ። ሓደ ምስ ሓተቶ ኣብ ተውራት ሲ ነቢ ሰለላሁ ዐለይሂ ወሰለም ከመይ ተጠቒሶም እስኪ ንገረኒ ምስ በለ፣ ኣብ ተውራት ኣብ ኦሪት ኣላህ ስብሓነሁ ወተዓላ ነቢና መሓመድ ሰለላሁ ዐለይሂ ወሰለም ዘኪርዎም እዩ። ልክዕ ከምቲ ኣብ ቁርኣን ዝጠቐሶም እውን ኣላህ ስብሓነሁ ወተዓላ ጠቒስዎም እዩ። يا أيها النبي إنا أرسلناك شاهدا ومبشرا ونذيرا ትብል ልክዕ ከምዚ ኣያ እዚኣ እውን ኣላ ማለት እዩ። وحرزا للأميين أنت عبدي ورسولي፣ ንስኻ ባርያይ፣ ንስኻ ልኡኸይ፣ سميتك المتوكل፣ ስምካ እውን ሙተወክል ገይረዮ፣ لست بفظ ولا غليظ፣ ከምኡ እውን ጠባይካ ልምሉም ከም ምዃኑ፣ ነዳርን ኮራይን ከም ዘይኮነ፣ ولا صخاب في الأسواق፣ ወላ እውን ኣብ ሹቕ እውን ዋዕዋዕ ዘይብል፣ ولا يدفع السيئة بالسيئة፣ ንሕማቕን ንእከይ ድማ ብእከይ ኣይነጽጎን እዩ፣ ብእከይ ኣይመልሶን እዩ። ግን ኩሉ ግዜ እንታይ ይገብር ማለት እዩ? ይምሕር። ولكن يعفو ويصفح ويغفر። ኩሉ ግዜ ምሕረተኛ እዩ። ንዝተጋገየ ሰብ እንተ ደኣ ተጋግዩ ኩሉ ግዜ ይምሕር ማለት እዩ። ተጋገየ ሰብ ተጋጊኻ ኢሉ ኣይጸርፍ፣ ሕማቕ ኣይምልስ። ግን እንተ ደኣ ሕማቕ ገይርዎ ሓደ ሰብ ብምንታይ ይምልሰሉ ማለት እዩ? ብጽቡቕ ይምልሰሉ። ولن يقبضه الله حتى يقيم به الملة። ኣላህ ስብሓነሁ ወተዓላ እውን ክሳዕ እቲ ዲኑ ኣብ ዘብጽሖ፣ ኣብቲ ዝግባእ ዘብጽሖ እውን ነዚ ዲን እስልምና ክሳዕ ዝዝርግሕ እውን ኣላህ ስብሓነሁ ወተዓላ ኣየሙቶን እዩ። ማለት ሰብ ኩሉ ላኢላሃ ኢለላህ ክብል እዩ፣ ናብ ረቢ ክምለስ እዩ። ተሸፊኑ ዝነበረ ኣዒንቲ ክኽፈት እዩ። ጸሚሙ ዝነበረ ኣእዛን እውን ኣላህ ስብሓነሁ ወተዓላ ብኡ ገይሩ ክኸፍቶ እዩ። ልብታት ሰብ እውን ብኡ እውን ክኽፈት እዩ ኢሎም፣ ነዚ ነገር እዚ እውን ዓብዱላህ ብን ዓምር ብን ዓስ ጠቒስዎ ማለት እዩ። ጠብዓን እዚ ኣብ ምንታይ ተጠቒሱ ኢሉ ማለት እዩ? ኣብ ተውራት። ወተውራት ከምቲ ንሕና ንፈልጦ ጠብዓን ኦሪት ማለት እዩ። እቲ ናብ መን ዝወረደ እዩ? ናብ ናይ በኒ እስራኤል ይኸውን ማለት እዩ። ጠብዓን እዚ ኦሪታት እዚ ኣብ ምንታይ ኣቱ ማለት እዩ? እቶም ክርስትያን ከም ብሉይ ኪዳን ግን ገይሮም እውን ይጠቕስዎ ማለት እዩ። ጠብዓን ልክዕ ነዛ ኣያ እዚኣ ወይ ከዓ ነዚ ዘረባ ዝመስል ሕጂ እንተ ደኣ ክንደሊ ኮይና ንዕኡ ልክዕ ከምኡ ኣይንረክብ ኢና። ላኪን ንዕኡ ዝመሳሰል እውን ኣሎ ይብሉ ዑለማ። ማለት ኣብ ትንቢት ኢሳያስ ንኣብነት ኣብ ምዕራፍ 42 ከምዚ ዝብል ጥቕሲ ኣሎ ማለት እዩ። እንታይ ይብል? እንሆ ዝድግፎ ባርያይ ሕሩየይ ነፍሰይ ብእኡ ባህ ዝብላ መንፈሰይ ኣብ ልዕሊኡ ኣሕዲረ ኣለኹ። እሱ ነህዛብ ፍትሒ ከውፅኣሎም እዩ። ኣይክጭድርን፣ ድምፁ ዓው ኣቢሉ ኸዓ ኣብ ኣደባባይ ኣይክስማዕን እዩ። ጭፍሉቕ ሻምብቆ ኣይክሰብርን፣ ተኻኺ ጥዋፍ ድማ ኣይከጥፍእን እዩ። ፍትሒ ብሓቂ የውፅእ። ፍትሒ ኣብ ምድሪ ክሳዕ ዝምስርት ሓይሉ ኣይሓምቕን ኣይሕለልን። ደሴታት ከኣ ሕጉ ክጽበያ እየን። ጠብዓን ደሴታት ኢሎም ኣብቲ ናይ ተውራት ክጥቀስ እንከሎ ንጀዚራ ዓረብያ ነዛ ናይ ደሴት ናይ ዓረብ ንዓ እያ ትጥቀስ ነይራ። ምኽንያቱ ናይ ነቢላህ እስማዒል ክጥቀስ እንከሎ ኣብ ደሴታት ኣብ ቄዳር ዝበሃል ቦታ እሳ ድማ ንመካ ከም ምዃና ይጥቀስ ነይሩ። ፈኢሎም እዘን ጥቕሲ እዚአን ልክዕ ከምዘን ጥቕሲ ዝመስላ ወይ ከዓ ከምዘን ሎም መዓልቲ ምስዛ ኣያ እዚኣን ምስዚ ሓዲስ ናይ ዓብዱላህ ብን ዓምሮ እብን ልዓስ ዝጠቐሶ ምስኡ ዝጋጠም ከም ምዃኑ ይጠቕሱ ማለት እዩ። ዝኾነ ኮይኑ ኣላህ ስብሓነሁ ወተዓላ ኣብቲ ዝሓለፈ ክታብቲ ኣብ ወንጌል ይኹን ኣብ ኦሪት ማለት ኣብ እንጂልን ኣብ ተውራትን ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ከም ዝጠቐሶ ኣብ ቁርኣን እውን ተነጊሩና ማለት እዩ። ወላ እውን ሕጂ እቲ ዘሎ ኦሪት ወይ ከዓ ተውራት እንጂል ከምቲ ኣላህ ስብሓነሁ ወተዓላ ዝጠቐሰልና እንተዘይረኺብናዮ ኣይተነግረን ማለት ኣይኮነን። لأن الله سبحانه وتعالى يقول ومبشرا برسول يأتي من بعده اسمه أحمد ኢሎም እውን ነጊሮም እዮም ማለት እዩ። فالله سبحانه وتعالى ነጊሩና እዩ፣ سواء ነቢና ሙሳ عليه الصلاة والسلام ይኹን ከምኡ እውን ነቢላህ ዒሳ عليه الصلاة والسلام ክልቲኦም ብነቢና ሙሓመድ صلى الله عليه وسلم ተነቢዮም እዮም፣ ክመጽእ ከም ምዃኑ እውን ነጊሮም እዮም። ሕጂ እቶም ክርስትያን ይኹኑ እቶም ኣይሁዳውያን ይኹኑ ነቲ ኣያታት ንነቢና ሙሓመድ صلى الله عليه وسلم ዝጠቅስ ከምቲ ንሙሳን ንዒሳን ጥራይ ዝጠቅስ ገይሮም ጥራይ ከምኡ ገይሮም ዝወስድዎ ወይ ከዓ ከምኡ ገይሮም ዝትንትንዎን ዝገልጽዎን ይሃልዉ ደኣ እምበር፣ ላኪን ንሕና ብርግጽ ኣላህ ስብሓነሁ ወተዓላ ኣብቲ ዝሓለፈ ክታብቲ ብነቢና ሙሓመድ ሰለላሁ ዐለይሂ ወሰለም ከም ህዝቢ ኣህዛብ ከም እተበሰሩ እዚ ርግጸኛ ከም ምዃኑ ክንኣምነሉ ዝግብኣና እዩ። فالله سبحانه وتعالى ነቢና ሙሓመድ ሰለላሁ ዐለይሂ ወሰለም መጀመርያ ይብሎ፣ إنا أرسلناك يا محمد يا رسول الله፣ ኣንታ ነቢይ ክንልእከካ ከለና እቲ ተለኣኽካዮ ቀዳማይ ነገር ሻሂደን ንኽትከውን፣ والشاهد قالوا شاهدا بالوحدانية፣ ሓደ ኣላህ ስብሓነሁ ወተዓላ ከም ምዃኑ ንኽትምስክር፣ እዚ ምስክር እዚ፣ እዚ ሓቂ ምስክርነት እዚ እውን ንኸተብጽሕ፣ ብጀካ ኣላህ ስብሓነሁ ወተዓላ እውን ካልእ ጎይታ ከም ዘየለ፣ ኣምልኾ ዝግብኦ እውን ብጀካ ኣላህ ስብሓነሁ ወተዓላ የለን ኢልካ ክትምስክር፣ እዚ ምስክርነት እዚ፣ እዚ ሓቂ እዚ ንኸተብጽሕ ኢልና ኢና ልኢኽናካ። እዚ እቲ ሓደ ትርጉም ክኸውን እንከሎ፣ ከምኡ እውን ሻሂደን እንታይ ማለት እዩ? ነቢና ሙሓመድ ሰለላሁ ዐለይሂ ወሰለም ነዛ ኡማ እዚኣ ክሽህደላ ክምስክረላ ከም ምዃኑ ጽባሕ ንግሆ يوم القيامة كما قال الله سبحانه وتعالى وجئنا بك على هؤلاء شهيدا። ሱረት ኒሳእ ኣያ 41 ኣላህ ስብሓነሁ ወተዓላ ነዛ ኣያ እዚኣ ጠቒሱ ማለት እዩ። ከምኡ እውን ኣብ ካልእ ኣያ يقول الله سبحانه وتعالى لتكونوا شهداء على الناس ويكون الرسول عليكم شهيدا። ሱረት ኣልበቀራ ኣላህ ስብሓነሁ ወተዓላ ኡመት ሙሓመድ ንገዛእ ርእሳ ነተን ካልኦት ኡማታት እውን ትምስክር ማለት እዩ። እንታይ ኢላ ትምስክር እዛ ኡማ እዚኣ? እንታይ ኢላ ትምስክር ያ ኣኽዋና? ኩሎም ሩሱል ዝነበሩ ክምስክሩ ከም ምዃኖም። መልእኽቶም ከም ዘብጽሑ ማለት እዛ ኡማ እዚኣ እቶም ኩሎም ኣንቢያ እቶም ሩሱል ዝነበሩስ ናብቲ ኡማኦም እንታይ ኣብጺሖም? መልእኽቶም ከም ዘብጽሑ መዓኑ ኣይወዓልናዮን ኣይረኣናዮን። ላኪን ካብ ምንታይ ተበጊስና ኢና ንምስክር? ቁርኣን ስለ ዝነገረና፣ ነቢና ሙሓመድ ሰለላሁ ዐለይሂ ወሰለም ነዚ ነገር እዚ ከም ስለ ዝነገሩና፣ ንሕና ብሓቂ በቲ ኣብ ቁርኣን ዘሎ ስለ ንኣምን፣ ኩሎም እቶም ኣንቢያ ዝሓለፉ፣ እቶም ሩሱል ዝሓለፉ እንታይ ከም ዝገበሩ፣ መልእኽቶም ብሓቂ ከም ዘብጽሑ እንታይ ንኸውን ማለት እዩ? ንኣምን፣ ንምስክር እውን ኣብ የውም ኣልቅያማ እዞም ሰባት እዚኦም መልእኽቶም ኣብጺሖም ኢልና ክንምስክር ኢና። ወነቢ ሰለላሁ ዐለይሂ ወሰለም እውን ንዓና ኣሚንና ናይ ኣመንና፣ እቲ ዝሃበና ትእዛዛት ተቐቢልና ናይ ኣይተቐበልናን እውን ነቢ ሰለላሁ ዐለይሂ ወሰለም ነዛ ኡማ እዚኣ ክምስክሩላ እዮም ማለት እዩ። ፈዚ እቲ ምስክርነት ዝበሃል ዘሎ፣ إنا أرسلناك شاهدا أي تشهد لهم بالحق وتشهد፣ እቲ ሓቂ ድማ ሓቂ ከም ምዃኑ፣ እቲ ቁርኣን፣ እቲ ዝወርድ ዘሎ ኣያታት ቅኑዕ ከም ምዃኑ እውን፣ ኣላህ ስብሓነሁ ወተዓላ ሓደ ከም ምዃኑ፣ እዚ ነገራት እዚ እውን ትምስክረሉ። ثم قال ومبشرا ونذيرا። مبشرا، طبعا ብስራት ክበሃል ከሎ ኩሉ ግዜ እንታይ እዩ? ብምንታይ ኢኻ ተበስር? ጽቡቕ ነገር ኢኻ ተበስር ማለት እዩ። እቲ ጽቡቕ ነገር ከኣ እንታይ እዩ? ንመን እዩ ዝብሰር? ነቶም ዝኣመኑ። ومبشرا أي تبشر المؤمنين። ኣላህ ስብሓነሁ ወተዓላ ዝኣመነ ንጀና ከእትዎ ከም ምዃኑ፣ ኣላህ ስብሓነሁ ወተዓላ ንዝኣመነ ካብ እሳት ጀሃነም ከድሕኖ ከም ምዃኑ፣ ኣላህ ስብሓነሁ ወተዓላ እውን ንዝኣመነ ኣብዛ ዱንያ እዚኣ ብሰናይ ብጽቡቕ ከንብሮ ከም ምዃኑ፣ እዚ ነገራት እዚ እውን ተበስር ማለት እዩ። ጥራይ እዚ እውን ኣይኮነን፣ በል ነቢ ሰለላሁ ዐለይሂ ወሰለም ካብቲ ነዛ ኡማ እዚኣ ዝብስርዎ ዝነበረ እንታይ እዩ? እዛ ኡማ እዚኣ ጌና ነቢ ሰለላሁ ዐለይሂ ወሰለም እቲ እስልምና ኣብ ኩሉ ከይተዘርግሐ እንከሎ ብምንታይ በሲሮሞ? እዚ ዲን እዚ ኣብ ኩሉ ክዝርጋሕ ከም ምዃኑ፣ ኣብ ምብራቕን ኣብ ምዕራብን ክዝርጋሕ ከም ምዃኑ ነቢ ሰለላሁ ዐለይሂ ወሰለም ኣበሲሮም። ኣብ ገዝወቱል ኣሕዛብ ከምቲ ዝጠቐስናዮ እውን ነቢ ሰለላሁ ዐለይሂ ወሰለም ኣብቲ ሕማቕ ኩነታት ዝነበርዎ እዋን፣ ኣብቲ ዝነበርዎ ናይ ጭንቂ እዋን ነቢ ሰለላሁ ዐለይሂ ወሰለም ብምንታይ የበስሩ ነይሮም ማለት እዩ? ኪስራ፣ ያኒ መሬት ናይ ሩም፣ መሬት ናይ ፉሩስ ኩሉ ክተሓዝ ከም ምዃኑ፣ እስልምና ኣብኡ ክበጽሕ ከም ምዃኑ ሽዑ የበስሩ ነይሮም ማለት እዩ። ወላሂ ለዩቲመና ሃዘ ዲን፣ ነቢ ስ ሰለም እዚ ዲን እዚ ክምላእ ከም ምዃኑ ነቢ ስ ሰለም ባዕሎም ምሒሎም፣ ሰብ እውን ከም ድላዩ ኣማን ኮይኑ፣ እዚ መሬት፣ እዚ ጀዚራ ዓረብያ፣ እዚ ኣፍራህን እዚ ኣስጋእን ዝነበረ ቦታ፣ ቦታ ኣማን፣ ቦታ ሰላም ክኸውን ከም ምዃኑ ነቢ ሰለላሁ ዐለይሂ ወሰለም ኣበሲሮም ማለት እዩ። ፈኢዘን ነቢ ስ ሰለም ቡሽራ ነቲ ሒዞሞ ዝመፁ ኩሉ ብስራት ነይሩ። ንኼር ሒዞም ስለ ዝመፁ፣ እቲ ሒዞሞ ዝመፁ ኼር ኣብ ኣዱንያ ረብሓን ጠቕምን ከም ዘለዎ ኣበሲሮም፣ ኣብ ኣኼራ ድማ እቲ ዝዓበየ ረብሓ፣ እቲ ዝዓበየ ጀና ከም ዘሎ፣ ነቶም ሙእሚኒን እውን እዚ ጀና ከም ምዃኑ ኣበሲሮሞም እዮም። ከምኡ እውን ወነዚራ፣ ነዚር መን እዩ? ነዚር ማለት ኣስጠንቃቂ ማለት እዩ፣ መጠንቀቕታ ዝህብ። ንመን እዩ ዘጠንቅቕ ግን? ነቲ ዝኣበየ፣ እቶም ዝኣበዩ፣ እቶም እምቢ ዝበሉ የጠንቅቕዎም ነይሮም ነቢ ሰለላሁ ዐለይሂ ወሰለም። ካብ እሳተ ጀሃነም፣ ካብ ክሕደት የጠንቅቕዎም ነይሮም። ነቢ ስ ሰለም ኣነ ነዚር ኣው ነዚር ኣልዑርያን ይብሉ ነይሮም። መጀመርያ እውን ክጅምሩ ከለዉ ብቤተሰቦም፣ ብዓዶም፣ በታ ቀቢለኦም ጀሚሮም ማለት እዩ። ወኣንዚር ዓሺረተከ ኣልኣቅረቢን። ሊኣኑ ኣብቲ ግዜ እቲ እቶም ዓሺራ ናቶም፣ እቶም ህዝቦም፣ እቶም ቀረባ ዝኾኑ ኣብ ምንታይ እዮም ነይሮም? ኣብ ክሕደት፣ ኣብ ጥፍኣት ስለ ዝነበሩ፣ ስለዚ ንዕኦም እንታይ እዩ? መጠንቀቕታ እዮም ንኽወሃቡ ተኣዚዞም ማለት እዩ። ፈነቢ ሰለላሁ ዐለይሂ ወሰለም ነቲ ዝኣመነ የበስርዎ፣ ነቲ ዘይኣመነ፣ ኣብ ክሕደት ዘሎ እውን የጠንቅቕዎ ነይሮም ማለት እዩ። ካብ ምንታይ? ካብ እቲ ዝዓበየ ስቓይ የውም ኣልቅያማ፣ ከምኡ እውን ናይ ኣዱንያ እውን ሕስረትን ውርደትን ይጽበዮም ከም ዘሎ ነቢ ሰለላሁ ዐለይሂ ወሰለም የጠንቅቑ ነይሮም ማለት እዩ። ወቃል ወዳዕየን ኢላ ላሂ ብኢዝኒሂ፣ ኣይ ዳዕየን ሊልኸልቅ ኢላ ዒባደቲ ረቢሂም ዓን ኣምሪ ላሂ ስብሓነሁ ወተዓላ። ንህዝቢ ንኹሉ እውን ንጎይታ ንኸምልኽ ትጽውዕ። እዚ እውን ብትእዛዝ ናይ መን ኢኻ ትገብሮ ዘለኻ? ብትእዛዝ ኣላህ ስብሓነሁ ወተዓላ። ወዳዕየን ኢላ ላሂ፣ ኣይ ኢላ ዒባደት ላህ፣ ንኣላህ ስብሓነሁ ወተዓላ ንኸምልኹ፣ ትእዛዝ ኣላህ ስብሓነሁ ወተዓላ ንኽቕበሉን ትእዛዝ ኣላህ ስብሓነሁ ወተዓላ ንኽተግብሩን ንኽትጽውዕ እውን ተላኢኽካ ኣለኻ። እዚ ተልእኾ እዚ እውን ባዕልኻ ኣይኮንካን ብኢደ ወንንካ ወሲድካዮ። እንታይ ደኣ? ብትእዛዝ ኣላህ ስብሓነሁ ወተዓላ፣ ብኢዝኒሂ፣ ብፍቓድ ኣላህ ስብሓነሁ ወተዓላ ኢኻ ትገብሮ ዘለኻ። ስለዚ እቲ ተዋሂብካዮ ዘለኻ ሪሳላት፣ እቲ ተዋሂብካዮ ዘለኻ መልእኽቲ ናትካ ድልየት ኮይኑ፣ ናትካ ዊንታ ኮይኑ ኣይኮነን። እንታይ ደኣ? ኣላህ ስብሓነሁ ወተዓላ ስለ ዝኣዘዘካ ኢኻ ትገብሮ ዘለኻ ማለት እዩ። ስለዚ እቲ ዓቢ ሞያ ሰኪሙካ ዘሎ ኣላህ ስብሓነሁ ወተዓላ ንፍጡራት፣ ንኸልቂ፣ ነቶም ኣላህ ስብሓነሁ ወተዓላ ዝኸለቖም ሰባት ካብ መገዲ ክሕደት ናብ መገዲ ኢማን፣ ካብ ንኻልእ ምምላኽ ንኣላህ ስብሓነሁ ወተዓላ ምምላኽ ንኽትመርሖም። ወወሰፈ ኣላህ ስብሓነሁ ወተዓላ እቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም ዳዕዋ እውን እቲ ዝጽውዕዎ ዘለዉ ሲራጀን ሙኒራ ከም ምዃኑ፣ እሱ ኸዓ ብርሃኑ ኣብ ኩሉ ዝበጽሐ፣ ብርሃኑ ዘየደናግር እዩ። ሲራጀን ሙኒራ፣ ጉዳይካ ኩሉ ብሩህ እዩ፣ ንኹሉ ፍሉጥ እዩ። ናብቲ ሓቂ ከም ናይ ጸሓይ ብርሃን ዝኾነ ሓቂ ናብኡ ኢኻ ትጽውዕ ዘለኻ ማለት እዩ። ነዚ ነገር እዚ ዝኣብን ሓቂ ኣይኮነን ዝብል እውን፣ እዚ ሰብ እዚ ባዕሉ ጥፍኣተኛ ስለ ዝኾነ፣ ሙዓንድ ስለ ዝኾነ እዩ ደኣ እምበር፣ እቲ ሓቂ ሒዝካዮ መጺኻ ዘለኻ ዘደናግር ሓቂ ኣይኮነን። ልክዕ ከም ጸሓይ፣ ከም ናይ ጸሓይ ብርሃን እዩ ኢሉ ኣላህ ስብሓነሁ ወተዓላ ይጠቕሶ ኣሎ ማለት እዩ። ስለዚ እቲ ኣያታት ነቢና ሙሓመድ ሰለላሁ ዐለይሂ ወሰለም ሒዞሞ ዝመጹ፣ እቲ ተኣምር ዘርእይዎ ዝነበሩ እውን፣ እቲ ዳዕዋ ናቶም ብሩህ ከም ዝነበረ፣ ኩሉ ዝሪኦን ኩሉ ዝሰምዖን፣ ንኹሉ ሰብ እውን ክርድኦ ዝኽእል፣ ማለት ፍሉያት ሰባት ዝርድእዎ፣ ገለ ኸኣ ዘይርድእዎ፣ ምሁራት ዝርድእዎ፣ ዘይምሁራት ዘይርድእዎ ኣይኮነን። ምኽንያቱ እዚ ዲን እዚ ንመን? ንኹሉ እዩ መጺኡ ዘሎ። ንምሁር ኣካል ጥራይ ኣይኮነን፣ ወይ ከኣ ንደንቆሮ ኣካል ኣይኮነን፣ ወይ ከኣ ንመንጎ መንጎ ዝኾነ ኣይኮነን። እንታይ ደኣ ንኹሉ እዩ መፅዩ ማለት እዩ። ስለዚ እቲ ሪሳላ ነቢና ሙሓመድ ሰለላሁ ዐለይሂ ወሰለም ብሩህ ሪሳላ እዩ፣ ብርሃን ዝኾነ ዘየደናግር ባዕ ዝበለ ብርሃን ከም ምዃኑ እነሀ ኣላህ ስብሓነሁ ወተዓላ እቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም ወሲራጀን ሙኒራ ኢሉ። ሊኣኑ ነቢ ሰለላሁ ዐለይሂ ወሰለም እቲ ሰብ ኣብ ጥፍኣት እዩ ጸኒሕዎም። እቲ ዝነበረ ቅድሚኦም እንታይ ነይሩ ማለት እዩ? ጸልማት እዩ ነይሩ። ስለዚ ብነቢና ሙሓመድ ሰለላሁ ዐለይሂ ወሰለም መገዲ ብርሃን ተኸፊትሎም ማለት እዩ። ሲራጀን ሙኒራ ኮይኑሎም ማለት እዩ፣ ብርሃን ኮይኑሎም። እቲ ካልእ ዲን ብጀካ እቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም እንታይ ማለት እዩ? ኩሉ ጸላምን ኩሉ ጥፍኣትን ከም ምዃኑ እነሀ ኣላህ ስብሓነሁ ወተዓላ ይነግረና ኣሎ ማለት እዩ። ፈነቢ ሰለላሁ ዐለይሂ ወሰለም ሁወ ሸሂድ፣ መስኪሩ እዩ ማለት እዩ። እቲ ዲን ሒዝዎ መፂኡ ዘሎ ዲን ናይ ሓቂ ከም ምዃኑ። ወሸሂድ ኣነ ኣላህ ስብሓነሁ ወተዓላ ቅድሚ ሕጂ እውን ኣንብያ ልኡኻን ይልእኽ ነይሩ። እቶም ዝሓለፉ ኣንብያ እውን ንሕና ኣሚናሎም ዘለና ነቢ ሰለላሁ ዐለይሂ ወሰለም ስለ ዝመስከሩሎም፣ ኣንብያ እዮም ስለ ዝበሉና፣ በዚ እውን ተቐቢልናዮም ማለት እዩ። ፈነቢ ሰለላሁ ዐለይሂ ወሰለም እዚ ኩሉ ዘማልኡ እዮም። ያ ኣዩሃ ነቢዩ ኢና ኣርሰልናከ ሻሂደን ወሙበሽረን ወነዚራ ወዳዕየን ኢላ ላሂ ብኢዝኒሂ ወሲራጀን ሙኒራ። ثم ኣላህ ስብሓነሁ ወተዓላ ብድሕሪኣ እውን እቲ ብስራት ንመን ከም ምዃኑ እነሀ ኣላህ ስብሓነሁ ወተዓላ ነቶም ሙእሚኒን ከም ምዃኑ እውን ኣላህ ስብሓነሁ ወተዓላ የረጋግጸሎ ማለት እዩ። መን? ወበሽር ልሙእሚኒን። መን እዮም እቶም ዝብሰሩ ዘለዉ ማለት እዩ? እቶም ሙእሚኒን እዮም ዝብሰሩ ዘለዉ። ወበሽር ልሙእሚኒን ቢኣነ ለሁም ሚን ኣላሂ ፈድለን ከቢራ። ኣላህ ስብሓነሁ ወተዓላ ፍልይ ኣቢሉ ነቶም ሙእሚኒን ነቢና ሙሓመድ ሰለላሁ ዐለይሂ ወሰለም ከበስሮም ከም ዘለዎ፣ እቲ ዝጽበዮም ዘሎ ካብ ኣላህ ስብሓነሁ ወተዓላ ዓብዪ ጸጋ ከም ምዃኑ፣ ቀሊል ጸጋ ኣይኮነን፣ እቲ ዓቢ ጸጋ እዩ ዝጽበዮም ዘሎ። ኣየናይ እቲ ዓቢ ጸጋ? እቲ ጀና ናይ ዮም ልቅያማ ኸውን ማለት እዩ። ፈቲ ዝዓበየ ብስራት ወዲ ሰብ ዝብሰሮ እዚ ናይ ኣዱንያ ኣይኮነን። እንታይ ደኣ እቲ ዝዓበየ ብስራት እቲ ናይ መዋእል ህይወትካ ትነብረሉ፣ ጽባሕ ንግሆ ዝጽበየካ ዘሎ ናይ መዋእል ዕረፍትን ደስታን ፍስሃን ንሱ እዩ እቲ ዓቢ ብስራት ማለት እዩ። ስለዚ እዚ ብስራት እዚ እውን ብጀካ እቶም ሙእሚኒን ካልኦት ኣይክረኽብዎን እዮም። ከሓዲ ኣይብሰርን እዩ። ከሓዲ እንታይ ማለት እዩ? እቲ ዝኸሓደ ኢዘን ኣብ ጥፍኣት እዩ ዘሎ ማለት እዩ። እቲ ናይ ኣላህ ስብሓነሁ ወተዓላ ዓቢ ጸጋን ዓቢ ሽሻይን እውን ኣይክረኽቦን እዩ። ሊኣን ኣላህ ስብሓነሁ ወተዓላ እዚ ነገር እዚ ነቶም ሙእሚኒን ጥራይ ክኸውን ከም ምዃኑ ስለ ዝሓበረና ማለት እዩ። ወበሽር ልሙእሚኒነ ቢኣነ ለሁም ሚን ኣላሂ ፈድለን ከቢራ። ኣመ ልሙናፍቂን ኣመ ልኩፋር፣ እቶም ከሓድትን እቶም ሙናፊቂንን ከ ኣላህ ስብሓነሁ ወተዓላ ካብኦም ተጠንቀቕ እዩ ዝብሎ ዘሎ። ሊኣነ ልሙናፍቂን ኣው ልካፍሪን፣ እቶም ሙናፍቂን ይኹኑ እቶም ከሓድቲ ነቲ በዓል ኢማን ኩሉ ግዜ ኼር ኣይደልዩሉን እዮም። ሊኣነሁም ዩሕቡን ኣን ተክፍሩ፣ ያኒ ወዱ ልክዕ ከምቲ ንሶም ከሓድቲ ዝኾኑ ንስኻ እውን ከምኦም ከሓዲ ክትከውን እዮም ዝደልዩኻ ማለት እዩ። ካብቲ መገዲ ሓቂ ከውፁኻ እውን ኩሉ ግዜ ይቃለሱ እዮም። لذلك ኣላህ ስብሓነሁ ወተዓላ ኣብዛ ኣያ እዚኣ ይብለሉ ነቢና፣ ወላ ቱጢዕ መን? ወላ ቱጢዕ ልካፊሪነ ወልሙናፍቂን። ፈጺምካ ክትሰምዖም የብልካን፣ ክትምእዘዞም የብልካን። እንታይ ከም ዝብሉ ዘለዉ፣ ንዓ በዚ ካብቲ ዘለኻዮ ቁሩብ ነኪ ገለ ገለ ኢሎም ካብቲ ዲንካ ከውፅኡኻ እንተ ደኣ ሓሲቦምሲ፣ ፈጺምካ ክትሰምዖም የብልካን፣ ክትጣይዖም እውን የብልካን። ሊኣኑ እቶም ሙናፍቂን ልክዕ ከምቶም ከሓድቲ እዮም። ከሓዲ ድማ ንዓኻ ኼር ኣይደልየልካን እዮም። ፈላህ ስብሓነሁ ወተዓላ ካብኦም እናጠንቀቐ ከሎ፣ ግን እዚ ክብለካ ከሎ ኣላህ ስብሓነሁ ወተዓላ ነዞም ሰባት እዚኦም ብዘይ ሓቂ ጉድኣዮም፣ ብዘይ ሓቂ እውን ኣጸልሞም፣ ብዘይ ሓቂ ኣሸግሮም ይብለካ የለን። ላ ቱጢዕሁም ወዳዕ ኣዛሁም። ወላ እውን ሓንሳእ እውን እንተ ደኣ ንዓኻ ሕማቕ ገይሮምኻ፣ ሕማቕ ገይሮም ኢልካ ሕማቕ እውን ወላ እውን ኣይትፍደዮም። ወላ እውን ነዚ ነገር እዚ ብምሕረት ተቐበሎ ኢኻ። ኣይ እስፋሕ ወተጃወዝ ዓንሁም። هذا الدرجة ናይ ነቢና ሙሓመድ ሰለላሁ ዐለይሂ ወሰለም ከምዚ ኢሉ ኣላህ ስብሓነሁ ወተዓላ ኣዚዝዎ ማለት እዩ። ሊኣኑ ነቢ ሰለላሁ ዐለይሂ ወሰለም ክለኣኹ ከለዉ ጠብዓን ናብ ኩሉ እዮም ተላኢኾም። እቲ ክሒዱ ዘሎ እውን ናብ ኢማን ንኽመልስዎ ሑኽ እዮም ዝብሉ። ብቐንዱ እውን ነቢ ሰለላሁ ዐለይሂ ወሰለም ክለኣኹ ከለዉ መን ጸኒሕዎም? ሙእሚን። ኩሉ እንታይ እዩ ጸኒሕዎም? ኩሎም ከሓድቲ ሙሽሪኪን እዮም ጸኒሖሞም ማለት እዩ። ስለዚ ነቲ ሙሽሪክ ነቲ ካፍር እውን ብዓይኒ ርህራሄ ዝርእይዎ ስለ ዝነበሩ፣ ወላ እቶም ሙሽሪኪን ክጸርፍዎም፣ ከጻብብሎም፣ ከሸግርዎም እንከለዉ፣ ነቢ ሰለላሁ ዐለይሂ ወሰለም ነዚ ኩሉ ብምንታይ ይቕበልዎ ነይሮም? ብትዕግስቲ፣ ብምሕረት ይቕበልዎ ነይሮም ነቢ ሰለላሁ ዐለይሂ ወሰለም። ስለምንታይ? እቲ ሙሽሪክ፣ እቲ ካፍር፣ እቲ ዝገብሮ ዘሎ ኩሉ ስለ ዘይፈለጠ፣ ደንቆሮ ስለ ዝኾነ፣ ጽባሕ ንግሆ ምስ ፈለጠ እውን ክምለስ እዩ ዝብል ነቢ ሰለላሁ ዐለይሂ ወሰለም እምነት ስለ ዝነበሮም፣ ነቢ ሰለላሁ ዐለይሂ ወሰለም ኣብ መካ 13 ዓመት ዳዕዋ ገይሮም፣ እቲ ኩሉ ሽግራት እውን ኣብ ዝባኖም እናወረደ ከሎ፣ ኣብ ዝባን ብጾቶም እናወረደ ከሎ ይስከምዎ ነይሮም ማለት እዩ። ስለዚ እቲ ሰይኣ እውን ኩሉ ግዜ ነቢ ሰለላሁ ዐለይሂ ወሰለም ብሕማቕ መልሓስ፣ ብሕማቕ ተግባር እቶም ሙሽሪኪን እናተቐበልዎም እንከለዉ፣ ነቢ ሰለላሁ ዐለይሂ ወሰለም ነቲ ሕማቕ ብሕማቕ ይመልስዎ ኣይነበሩን። እንታይ ደኣ እናመሓሩ፣ እናነሓፉ፣ ነዚ ነገር እዚ ሸለል እናበሉ፣ ነቢ ሰለላሁ ዐለይሂ ወሰለም ልቢ ናይ ህዝቦም ክኸስቡ ክኢሎም። ኣብ መጨረሻ ህዝቢ መካ ይኹኑ፣ ህዝቢ መዲና ይኹኑ፣ እቲ ፈቐዶ ምድረ በዳ ዝነበረ ዓረብ እውን ደድሕሪ ነቢና ኣብ መጨረሻ ሰዓብቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም ኮይኖም ማለት እዩ። ወነቢ ሰለላሁ ዐለይሂ ወሰለም በቲ ኣላህ ስብሓነሁ ወተዓላ ዝሃቦም ጠባይ፣ ካነ ኹሉቁሁ ቁርኣን፣ ለቀድ ጃኣኩም ረሱሉን ሚን ኣንፉሲኩም ዐዚዙን ዐለይሂ ማ ዐኒቱም ሐሪሱን ዐለይኩም ቢልሙእሚኒነ ረኡፉን ረሒም። ፈዚ ነገር እዚ ነቢ ሰለላሁ ዐለይሂ ወሰለም ብኸምዚ ዝኣመሰለ ጠባይ ነቲ ህዝቢ ኩሉ ካብቲ ዝነበሮ ጥፍኣት ናብ ምንታይ ኣእትዮሞ ማለት እዩ? ናብ መገዲ እስልምናን ናብ መገዲ እምነትን ኣእትዮሞ ማለት እዩ። ስለዚ ናብ ጎይታ ናብ ኣላህ ስብሓነሁ ወተዓላ ተጸጋዕ እዩ ዝብሎም ዘሎ ኣላህ ስብሓነሁ ወተዓላ። እዞም ሰባት እዚኦም እውን ወላ እውን እቲ ዝገብሩልካ ዘለዉ ጉድኣት ክጎድኡኻ ይሕሰቡ ደኣ እምበር፣ ኣጆኻ ኣላህ ስብሓነሁ ወተዓላ ምሳኻ ስለ ዘሎ፣ ንስኻ እውን ናብኡ እንተ ደኣ ተጸጊዕካ፣ እቲ ሓሲቦሞ ወይ ከዓ ትገብርዎ ዘለዉ ጉድኣት ግዝያዊ እዩ። ለን የዱሩኩም ኢላ ኣዛ፣ ያዕኒ ናይ ዱንያ ነገር ቁሩብ ኣብቲ መዒሻ ናትካ፣ ኣብቲ ንብረት ናትካ፣ ኣብ ኣካልካ፣ ኣብ ገለ ክረኽበካ ተዘይኮይኑ፣ ላኪን ነቲ እስልምና ዘዕኑ፣ ነቲ ኢማን ዘጥፍእ ክእለት የብሎምን። ፈላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ወተወከል ዐለላህ ይብሎ ማለት እዩ። ጥራይ ንስኻ ናብ ኣላህ ስብሓነሁ ወተዓላ ትጸጋዕ ደኣ እምበር፣ እንተ ደኣ ናብ ጎይታ ናብ ኣላህ ስብሓነሁ ወተዓላ ትጸጊዕካ፣ እዚ ንዓኻ እኹል እዩ። እዚ ንዓኻ እኹል ድጋፈን እኹል ዓወትን ስለ ዝኾነ፣ እቲ ኣንጻርካ ዝገብርዎ ዘለዉ እቶም ሙሽሪኪን ይኹኑ እቶም ሙናፊቂን፣ ንስኻ ፈጺምካ ዘረብኦም ኣይትስምዓዮም። ካብቲ ዲን ከውጹኻን ካብቲ ዲን ንየማን ንጸጋም ከርሕቑኻ ይፈትኑ ደኣ እምበር፣ እዚ ኣይትስምዓዮም ኢኻ። ናብ ጎይታ ናብ ኣላህ ስብሓነሁ ወተዓላ እውን ተጸጋዕ፣ ኣብ መጨረሻ ንስኻ ኢኻ እትዕወት፣ ንስኻ ኢኻ ኣብቲ ሓቂ ዘለኻ ኢሉ ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ናብ ጎይታ ናብ ረቢ።